ነዚ ቃልሲ እዚ ብፍላይ ኣብ እስራኤል እግሩ ክተክል፣ ካብ ማስክ ናብ ገጽ፣ ካብ ናይ ብርዒ ስም ናብ ናይ ብሓቂ ስም፣ ካብ ናይ ጸልማት ናብ ብርሃን፣ ካብ ውሑዳት ናብ ብዙሓት፣ ካብ ራዕዲ ናብ ምትባዕ ዘምጽኡና ሓደ ካብኦም ተቓላሳይ ኢሳያስ ወዲ ሞባእ ኣብ መንጎና ኣሎ እሞ ጣቕዒት ሃቡለይ። Thank you, thank you, thank you. Thank you. የቐንየልና። ተቐመጡ። ባዕሉ እውን ኣብ ቅድመኹም ክመጽእ ስለ ዝኾነ ዝተረፈ ባዕሉ ክብሎ እዩ። ኣብ ቃልሲ ዘቃለሰ ብሉጽ መንእሰይ ወዲ ሞባእ ኣዝዩ ዘይሕለል ተባዕ መንእሰይ ክብረት ይሃበልና፣ የቐንየልና። ይስማዕ ኣሎ። ያ፣ ኣብዚ ዘመስግን፣ መንጎ ውጹዓት ኮይንካ ወጽዓኻ ክትገልጽ ጭቁን ብምዃነይ ኣዝየ ይሕበን። እንቋዕ ከኣ ጭቁናት ደቂ ጭቁናት ኮንኩ። ጭቁናት ደቂ ጭቁናት ጭቁናኦም ንክስዕሩ ዘካየድዎ ቃልሲ ግድነት እዩ ክኸውን። መስመር መስመር ሓቂ እዩ። መስመር መስመር ሓቂ እዩ። ንስኻትኩም ከኣ ንሕና ከኣ ኩላትና ኣብዚ ገዛ ዘለና፣ ሰብ ክንከውን ኣብ ገዛ ዘለዉ ሰባት ከይንኸውን። ንሳቶም እውን ጭቁናት ደቂ ጭቁናት እዮም። ምናልባት ኣብ ቃልሲ ውረድ ኩሉ ባህሪ እዩ። ግድነት እዩ። ገሌና ንወርድ፣ ገሊኦም እንትድይቡ ኣብ መንጎ ጣና ይርከቡ። ግን መስመር መስመር እዩ፣ መትከል መትከል እዩ፣ ኣብ መትከል ዋጋ ዕዳጋ እዩ። ኣብ መትከል ዋጋ ዕዳጋ እንተ ደኣ ጌርና፣ ከምዚ ኢልና ኣይንተዓቓቐብን፣ ንጭቆናና እውን ኣይንምልስን። እታ ንሓልማ፣ እታ ንብህጋ ኤርትራ እውን ኣይክንረኽባን ኢና ማለት እዩ። ምናልባት ገሊኦም እንታይ ይብሉና? ሸየጥቲ ዓዶም ይብሉና። ንሕና ብኤርትራን ኤርትራውነትን ኣይንዋግን ኢና። ብኤርትራን ኤርትራውነትን ኣይንዋግን ኢና። ኩሉ ሰብ ኣብ ዘሎ ኣይዋግን እዩ። እዚ ማለት እንታይ ማለት እዩ? ንሳቶም ዝብልዎ፣ እዚኦም እኮ ዓዲ ክሸጡ ደልዮም እዮም። ኣይትሽየጥን እያ ኤርትራ። እንታይ ኮይና ትሽየጥ? ሰው ሙሉ እኳ ደቂ ከመይ ጌራ ትሽየጥ? ካብኣ እንዲዮም መፂኦም። እዚ ማለት ግን ወፅዓታት ካልኦት ኣህዛብ ኣይንቕበልን ማለት ኣይኮነን። ወፅዓታት ኩሎም ዓይነት ኣህዛባት ክንቅበል ኢና። ዋላ ደቂ ሜክሲኮ ተወፂዕና ኢና እንተኢሎምና፣ ኣብ ጎኒ ደቂ ሜክሲኮ እውን ክንስለፍ ኢና። ምኽንያቱ ከማና ጭቁናት ስለ ዝኾኑ። ኣበሃህላይ ናበይ ክኸይድ ከም ዘለዎ ርዳእ። ሓፈሻዊ እንኳዕ ደስ በለኩም። ብርጌድ ንሓመዱ ሓደ ካብቲ መርኣያ ናይ ጭቁን ህዝቢ ኤርትራ እዩ። የግዳስ ብምንታይ ክቃለስ ኣለዎ? ብንቕሓት። ንቕሓት ዘይዓጠቐ ሓፋሽ ጸረ ህዝቢ እዩ። ንሕና ኩላትና ደቂ ኤርትራ ኢና። እቲ ወዲ ሰራየ ወዲ ኤርትራ እዩ። እቲ ወዲ ሓማሴን ወዲ ኤርትራ እዩ። እቲ ወዲ ሰንሒት ወዲ ኤርትራ እዩ። ኩሉ እቲ ወዲ ኮሎግዛይ ከዓ ወዲ ኤርትራ እዩ። እዚኦም እኮ ናይ ኮሎግዛይ እዮም እንተበለኹም፣ ንሱ እኮ ንሕና ዓቢ ቁጽሪ ሂቦምና እዮም ፖለቲካ፣ ግን እሱ ይኮነን። እቲ ወዲ ሓማሴን ናትካ እዩ። ኣይትጠራጠሩ። ዋላ እሱ እንተጠርጠረካ ንስኻ ኣፍቅሮ። እቲ ወዲ ሰራየ ኣፍቅሮ፣ ናትካ እዩ። ኪዱ የብልካን በቃ። እዛ ሃገር እዚኣ ብናይ ሓባር ፖለቲካዊ ውሳኔ እትውሰን ሃገር እያ። ነዚኣ ልዕልና ሕጊ ዝነገሳ ኤርትራ ከነንግስ ኢና ንቃለስ ዘለና። ስለዚ እንታይ ማለት እየ ክብል ዘለኹ? ካብ ኳዕ ንብል ንኹሉ ዘለና ነቲ ዘለውና ሕብርታት ከም ጸጋ እንተ ደኣ ተቐቢልናዮ፣ ስርዓት እዚ ክንስዕሮ ንስዕሮ ኢና። ግድን እዩ። ክትቃለስ እንከለኻ ነቲ ስርዓት እዚ ከም ትስዕሮ ኢኻ ትቃለስ። ልዕሊ ዝኾነ ነገር ግን ኣብ ልዕሊ ስርዓት እዚ ኣብ መንጎኻን ኣብ መንጎናን ኣብ መንጎ ስርዓትን ዘሎ ዝምድና ዝፍታሕ እምበር ዝዕረቕ ዝምድና የብልናን። ሓቀይ ድየ? ዝፍታሕ እዩ። ዝፍታሕ ዝምድና ከዓ ዝፍታሕ እዩ ንብሎ ዘለና ብቃልስን ቃልስን ጥራይ ዝረጋገጽ። እዚ ኩሉ ነገራት ኣብ ስደት ብዙሕ ዋጋ ንኸፍል ኣለና ነንሕድሕድና። ካብቲ ነንሕድሕድና ዋጋ ንኸፍሎ ዘለና መን እዩ ዝርባሕ እንተኢልና፣ ጸላኢ እዩ ዝርባሕ። ኩላትና ነንሕድሕድና ክንዳመ ይደልየና፣ ካብቲ ደምና ስለ ዝርባሕ። ንሕና ግን ነፍሲ ወከፍ ኤርትራዊ ነፍቅሮን ንሕብሕቦን ወገንና እዩ። ኣንኳይ ነዚ ኤርትራዊ እዚ ወዲ ሜክሲኮ እውን ወገንና እዩ ንብል ኣለና። ተወፂዓ ወዲ ሜክሲኮ እውን ወገንና እዩ ንብል ኣለና። ብኸምኡ መንገዲ እንተ ደኣ ርኢናዮ፣ ፖለቲካል ኮንሽስ ዝኾነ ሕብረተሰብ ክንፈጥር እንታይ የድሊ? ከምቲ ዓንተ ወይ ሓውና መምህር በየነ ዝበሎ፣ ነፍሲ ወከፍና ብኸምዚ ኣዳራሻት ጥራይ ይኮንና ንዕወት። ኣብ ነፍሲ ወከፍና ኣብ ከከተማና ዘለናዮ ስትሮንግ ዝኾነ ኮሚኒቲ እንድሕር ኣደልዲልና፣ ዕዉት ዝኾነ ቁጠባዊ ሓርነት ንእውጅ። ዕዉት ዝኾነ ቁጠባዊ ሓርነት እንድሕር ኣዊጅና፣ ኣብ ከከባቢና ንቑሕ ዝኾነ ፖለቲካዊ መንእሰይ ይሰርሕ። ወዲ ሰብ ብባህሪኡ ናይ ፖለቲካ እንስሳ እዩ። ናይ ፖለቲካ እንስሳ ኢና ኩላትና ማለት እዩ። ስለዚ ልዕሊ ዝኾነ ነገር ካብ ክፈልየና ዝኽእል፣ ክእክበና ዝኽእል ኣተሓሳስባታት ይበዝሕ ከም ህዝቢ። እቶም ክፈልዩና ዝኽእሉ እውን ኣብታ ዲሞክራሲያዊትን ብልጽግትን ኤርትራ ክፍታሕ ዝኽእል እዩ። ሃይማኖታዊ ወጽዓ ኣለና ዝብል፣ እወ ውጽዕ ኢኻ ንበሎ። ብሄራዊ ወጽዓ ኣለና ዝብል፣ እወ ውጽዕ ኢኻ ንበሎ። ኣውራጃዊ ወጽዓ ኣለና ዝብል፣ እወ ውጽዕ ኢኻ። ወጽዓኻ ግን ኣብ ዲሞክራሲያዊትን ብልጽግትን ኤርትራ እዩ ዝፍታሕ። ድሕሪ ጥላይ ናይ ስርዓት እዚ ኩሉ እዩ ዝፍታሕ። ነዚ ስርዓት እዚ ንስኻ ጸጸር ድርቢ፣ ኣነ እምኒ ክድርቢ እየ ንበሎ። ወገንካ። ምኽንያቱ ነቲ እታ ሃገር ዘሎ ወገን እንተ ደኣ ዘይኢልካዮ፣ ንኻልኦት ወገን እዮም ክትብሎም ዘሕፍር እዩ። መጀመርያ ኣብ ክልኻ ዘሎ ናትካ እዩ፣ ኣትኮር። እዞም መንፈሳውያን ኣሕዋትና ስለ ዘለዉ፣ ቀደምሲ ኣብ ዓድናሲ ኣብ ሓደ ኣንጎሎ፣ ኣብ ሓደ ኣንጎሎሲ ሓደ መንፈሳዊ ትረክብ። ብኣገላልጻ እዞም ፕሮተስታንት ዝነበሩ ዘሕፍር ኣይኮነን ማለት እዩ። ሎሚ ግን ኣብ ኩሉ ኣንጎሎ ንረኽቦ እዞም ወንጌላውያን። ዳጸፍዓካ ጎይታ ይባርኽካ በሎ። ሽዑ ብዛዕባ ክርስቶስ ንሱ ሰውራ እዮም ኣካይዶም። ኣበየናይ ደረጃ በጺሖም ኣለዉ? ሎሚ ኣብ ነፍሲ ወከፍ ገዛ ኣለዉ። ኣነ እኮ ብናቶም ኣበሃህላ ይጽቡቕ። እሞ ቀደም ግን ከምኡ ነይሩ። ከይደ ካብ ቤት ኣለዉ። ሎሚ ግን ሰምዖ ብዛዕባ ክርስቶስ ምስ ተወልደ። ስለምንታይ ማለት እዩ? ንጣሕ ጽኒ ዋጋ እናኸፈለ ኣብዛ ደረጃ እዚኣ ስለ ዝበጽሐ እዩ። ካብዚ ሓደ ተመክሮ ንመሃር። ንዓታ ትግራዋይ ክብለካ እዩ። ዋ፣ ትግራይ ዋናታት ኣለዋ። ኣነ ኤርትራዊ እየ። ኩላትና ኤርትራዊ እየ። እንታይ ማለት እዩ? ነቲ ትግራዋይ እውን ንዕቆ ዘለኹ ገለ ከይመስለኩም፣ ከምዚ ኣገላልጻ ናይ ስራሕ ብኸምኡ ዓይነት መንገዲ ተረኪቡ። ውጹዕ እዩ፣ ጭቁን ተማቓሊ፣ ወናኒ እዩ፣ ወናኒ ሃገር። ንሕና ኸኣ ወናንቲ ኤርትራ ኢና። ከይንጋጮ እዩ። እንታይ ማለት እዩ? ሓደ ካልእ ክንኣቱ ንኽእል ንኸውን፣ እሱ ዘገድስ ኣይኮነን። ሓፈሻዊ ዘሰማምዕ ጉዳያት በዝሕ ካባና። ንሕና ስለ ኤርትራ ኢና ንቃለስ ዘለና ንበሎ። በቃ እዚ መረጋገጺ ንሃቦ። ነንሕድሕድካ ዋጋ ምኽፋል እንታይ እዩ? ስርዓት እዩ ዘሎ። ይቃበል። ጭቁናት፣ ደቂ ጭቁናት፣ ጭቁኖም ስዒቡ ዘካይድዎ ቃልሲ ግድነት እዩ ክዕወት። መስመር፣ መስመር ሓቂ እዩ። መስመር፣ መስመር ሓቂ እዩ። ንስኻትኩም ከኣ፣ ንሕና ከኣ፣ ኩላትና ኣብዚ ገዛ ዘለና፣ ዋላ እቶም ኣብ ገዛ ዘለዉ፣ ንሳቶም እውን ጭቁናት፣ ደቂ ጭቁናት። ምናልባት ኣብ ቃልሲ ውረድ ደይብ ኩሉ ባህርያዊ እዩ። ግድነት እዩ። ገሌና ንወርድ፣ ገሊኦም ትድይቡ፣ ኣብ መንጎ ከኣ ነርክቦ። ግን መስመር መስመር፣ መትከል መትከል እዩ። ኣብ መትከል ዋጋ ዕዳጋ የለን። ኣብ መትከል ዋጋ ዕዳጋ እንተ ደኣ ጌርና፣ እንዲልና ኣይንተዓጻጸምን፣ ንጭቆናና እውን ኣይንምልስን። እታ ንሓልማ፣ እታ ንብህጋ ኤርትራዊ ኣይትግለጽዋን እያ። ምናልባት ገሊኦም እንታይ ይብሉና? ሸየጥቲ ዓዶም ይብሉና። ንሕና ብኤርትራን ኤርትራውነትን ኣይንዋገን ኢና። ብኤርትራን ኤርትራውነትን ኣይንዋገን ኢና። ኩሉ ሰብ ኣብዚ ዘሎ ኣይዋገን እዩ። እዚ ማለት እንታይ ማለት እዩ? ንሳቶም ዝብልዎ፣ እዚኦም እኮ ዓዲ ክሸጡ ደልዮም እዮም። ኣይትሸጥን እየ ኤርትራ። እንታይ ኮይና ትሸጥ? ንሶም ከለዉ ደቃ ከመይ ጌራ ትሸጥ? ካብኣ እንዲዮም መጺኦም። እዚ ማለት ግን ወጽዓታት ካልኦት ኣህዛብ ኣይንቕበልን ማለት ኣይኮነን። ወጽዓታት ኩሎም ዓይነት ኣህዛባት ክንቅበል ኢና። ዋላ ደቂ ሜክሲኮ ተወጺዕና ኢና እንተኢሎምና፣ ኣብ ጎኒ ደቂ ሜክሲኮ እውን ክንስለፍ ኢና። ምኽንያቱ ከማና ጭቁናት ስለ ዝኾኑ። ኣበሃህላይ ናበይ ገጸ ይኸይድ ከም ዘሎ ክርድኣኩም ይኸውን። ሓፈሻዊ እንኳዕ ደስ በለኩም። በርጌድ ንሓመዱ ሓደ ካብቲ መርኣያ ናይ ጭቁን ህዝቢ ኤርትራ እዩ። የግዳስ ብምንታይ ክቃለስ ኣለዎ? ብንቕሓት። ንቕሓት ዘይዓጠቐ ሓፋሽ ጸረ ረብሑ እዩ። ንሕና ኩላትና ደቂ ኤሪትራ ኢና። እቲ ወዲ ሰራየ ወዲ ኤሪትራ እዩ። እቲ ወዲ ሓማሴን ወዲ ኤሪትራ እዩ። እቲ ወዲ ሰንሒት ወዲ ኤሪትራ እዩ። ኩሉ እቲ ወዲ ኮሎግዛይ ከዓ ወዲ ኤሪትራ እዩ። እዚኦም እኮ ናይ ኮሎግዛይ እዮም እንተበልኹም ንስኹም ንሕና ዓቢ ቁጽሪ ሂቦምና እዮም ፖለቲካሊ፣ ግን እሱ ይኮነን። እቲ ወዲ ሓማሴን እውን ናትካ እዩ። ኣይትጠራጠር ብኡ። ዋላ እሱ እንተጠርጠረካ ንስኻ ኣፍቅሮ። እቲ ወዲ ሰራየ ኣፍቅሮ፣ ናትካ እዩ። ኪንኡ የብልካን። በቃ እዛ ሃገር እዚኣ ብናይ ሓባር ፖለቲካዊ ውሳኔ እትውሰን ሃገር እያ። ነዚኣ ልዕልና ሕጊ ዝነገሳ ኤርትራ ከነንግስ ኢና ንቃለስ ዘለና። ስለዚ እንታይ ማለት እየ ዝብል ዘለኹ? ካብ ፋሕ ንብል ንኹሉ ዘለና ነቲ ዘለውና ሕብርታት ከም ጸጋ እንተ ደኣ ተቐቢልናዮ፣ ስርዓት እዚ ክንስዕሮ ኢና። ግድን እዩ። ክትቃለስ እንከለኻ ነቲ ስርዓት እዚ ከም ትስዕሮ ኢኻ ትቃለስ። ልዕሊ ዝኾነ ነገር ግን ኣብ ልዕሊ ስርዓት እዚ ኣብ መንጎናን ኣብ መንጎ ስርዓትን ዘሎ ዝምድና ዝፍታሕ እምበር ዝዕረቕ ዝምድና የብልናን። ሓቀይ እንደ ዝፍታሕ ዝምድና ጥራይ እዩ። ወዲ መባእ ካብቶም ተባዓት ካብ እስራኤል ዝኸደ ሓያል መንእሰይ እዩ። ትማሊ ሓደ ቃል ሂብና ኣሎ። ኣነ ግዝያዊ ሽግር፣ ግዝያዊ ጸገማት ስለ ዘጋጠመኒ ምስ ህሉ ኩነታት እምበር ንስኻትኩም ኣብ ጎንኹም እየ ዘለኹ። ውዒል ሓዲረ ከዓ ደንበ ተቃውሞ ከምቲ ዝጀመርክዎ ክውድኦ ስለ ዝኾንኩ፣ ብፍላይ ነቶም ኣባላት ብርጌድ ንሓመዱ ተባዓት ኢኹም። ንስራሕኩም ብኩሉ እንትንኡ ርእየየ፣ ኣነ ከዓ ኣብ ጎንኹም ኣለኹ። ሓደ መዓልቲ መፅአ ግን ደባኽ ክብለኩም እየ ኢልና ኣሎ። ወዲ መባእ ዘይፈልጥ ባዕሉ ይፈልጥ። ወዲ መባእ ማለት ሓያል ፖለቲከኛ፣ ንኩሉ ነገር ዝፈልጥ፣ ተባዕ፣ ዋጋ ዝኸፍል፣ ኣብ መጨረሻ ግን ዝኾነ ሽግራት ኣጋጢምዎ ብኣባላቱን ካልእን ተቐንፂሉ፣ ካብቲ ስምረት ዝበሃል ኣባላቱ ዝነበሩ ተቐንፂሉ፣ ካብኣቶም ተፈልዩ መጨረሻ ንጁባ ከይዱ፣ ካብ ጁባ ከዓ ብሓፍትና ኤልሳ ጭሩም ተሓጊዙ፣ ስጋብ ሕጂ ባዕሉ ብቓሉ ዝገልፆ እዩ ማለት ተሓጊዙ ናብ UNHCR ከም ዝኣተወን ንሳቶም ከዓ ከም ዝሓገዞን ናብዚ ከዓ ከም ዝመፀን እዩ ዝግለፀሉ ማለት እዩ። ሕጂ ወዲ መባእ ንሕና ሓደ መዓልቲ ሳፕራይዝ ክንገብረኩም ኢና። ወዲ መባእ እንተ መፂኡ ማለት ከዓ ነቶም ፖለቲከኛታት፣ ሓያላት ፖለቲከኛታት ከም በዓል ውፉይ ካልኦትን ካልኦትን ድርብ ኮይኑ ብሓንሳብ እንዳተራዳድኡ እንዳሰርሑ ይኸዱ ማለት እዩ። እዚኣ ስለምንታይ ንእሰር ንብል ኣለና? ንዑናይ ምሳና ዝኾነ ሰብ፣ ዝኾነ ኤርትራዊ ኣይሰምዕን እዩ ህዝቢ እዚ በቃ። ሰዓበኒ፣ ሰዓብ፣ ሰዓበኒ።